ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዝሓጸረት መድረኽ ዙር ሩዋንዳ 2020 ሎሚ ኣብ ሰዓታት ቅድሚ ቀትሪ ኣብ ዘሰላሰለትሉ ብዓወት ተቐዳዳማይ ክለብ ኣንድሮኒ ጆካቶሊ ጆናታን ሬስትሬፖ ተዛዚማ። እዛ 84 ኪሎ ሜትር እትሸፈነት መድረኽ ዕዉት ተቐዳዳማይ ሬስትሬፖ ኣብ ሰዓት 39.6 እናረገጸ እዩ ብ2 ሰዓትን 8 ደቂቕን 16 ካልኢታትን ተዓዊትላ። እዚ ኮሎምቢያዊ ተቐዳዳማይ ኣብ ሓያል ቅጽበታዊ ውድድር እዩ ንናይ ክለብ ቶታል ዲነክ ኢነርጂ ዝኾነ ተቐዳዳማይ ሮማይን ክራድሪስ ከምኡውን ንኣባላት ሃገራዊት ጋንታ ኤርትራ ዝኾኑ ናትናኤል ተስፋጽዮንን ሄኖክ ሙሉብርሃንን ስዒሩ ተዓዊቶም። ተቐዳደምቲ ከምቲ ልሙድ እዮም ሰዓት 11:30 ብኣቆጻጽራ ሃገርና ካብ መወዳደሪ ቦታ ተመሪቖም ተበጊሶም። ጸወታ ድማ ብኣዝዩ ሓያል ናህሪ ፈሊሙ። ጸወታ 9 ኪሎ ሜትር ኣብ ዝተላዕለሉ ድማ ኤርትራዊ ዘይብላ ጉጅለ ተፈልያ ናይ 12 ካልኢታት ፍልልይ ኣንጺፋ እኳ እንተነበረት ኣይጸንሐትን፣ ግን ተቐዳደምቲ ኣግማል ቀይሕ ባሕሪ ኣብ ትሕቲ ቁጽጽር ኣእተውዋ። ከይደንጎዩ ድማ ቀዳመይቲ ናይ ዓቐብ ቦላታ ኣርኪባቶም። ኤርትራዊ ሄኖክ ሙሉብርሃን ድማ ንሽወደናዊ ኤርትራዊ ኣባል ክለብ ስትራይል ስታርትኣፕ ኔሽን ዝኾነ ዓወት ገብረመድህን ከምኡውን ንሩዋንዳዊ ሃኪዛማና ኣኸቲሉ ተዓወተላ። ኣብ መበል 22 ኪሎ ሜትር ብካዛኪስታናዊ ፌዶሮቭ ዝተመርሐት ጉጅለ መጥቃዕቲ ፈጺማ እኳ እንተነበረት፣ ፍልልያ ግን 30 ካልኢታት ከየብጽሐት እያ ኣብ ትሕቲ ቁጽጽር ዓባይ ጉጅለ ክትኣቱ ክኢላ። ተቐዳደምቲ ተጠርኒፎም ብሓንሳብ ኪፍት ኪፍታ ማይ እናሃረሙ ይጓዓዝሉ ኣብ ዝነበሩ እዋን፣ ነታ ኣብ መበል 30 ኪሎ ሜትር ተሰርዐት ቀዳመይቲ ናይ ነጥቢ ቦላታ ኣርከብዋ። ብነጥቢ ዝመርሕ ዘሎ ዳዊት የማነ ካብ ሃገራዊት ጋንታ ኤርትራ ድማ ንኢትዮጵያዊ ሙሉ ክንፈ ኣባል ክላብ እስራኤል ዝኾነ ስሽሊንግ ኣኸቲሉ ተዓወተላ። ብድሕርዚ ተቐዳደምቲ ብሓባር ኣብ ዝጓዓዝሉ ዝነበሩ ኣጋጣሚ ጸወታ 40 ኪሎ ሜትር ምስ ተላዕሎ፣ ሩዋንዳዊ ባይኩሰንገ ንቕድሚት በይኑ ብምውጻእ ፍልልዩ ናብ ከባቢ 50 ካልኢታት ኣብጽሖም። ኣይጸንሐን እውን ብሓያል ኣረጋግጻ ጸወታ 51 ኪሎ ሜትር ኣብ ዝተላዕለሉ ናይ 2 ደቂቕን 12 ካልኢታትን ኣብጺሕዎ እዩ። ድሕሪኡ ካብ ዓባይ ጉጅለ ዝወጸ ኢትዮጵያዊ ተመስገን ብሩ እውን ፍልልዩ ብቕልጡፍ ናብ 1 ደቂቕን 5 ካልኢታትን ንምብጻሕ ናይ በይኑ ጉጅለ ኣቒሙ። ንካልኣይቲ ናይ ዓቐብ ቦላታ ድማ ሩዋንዳዊ ፓትሪክ ቧይሴንገ ብዘይተዓጻጺ ተዓዊትላ። ኢትዮጵያዊ ተመስገን ብሩ ካልኣይ ደረጃ ክሕዝ እንከሎ፣ ሳልሳይ ደረጃ ድማ ብጋሄምባ ተታሒዛ። ጸወታ 57 ኪሎ ሜትር ኣብ ተሰላሰለሉ፣ ሕጂ እውን ናይ ነጥቢ ቅጽበታዊ ውድድር ኣርኪባ ፓትሪክ ቡይሴንገ ሕጂ እውን ደጊሙ ከምታ ናይ ዓቐብ ተዓወተላ። ተመስገን ብሩ ካልኣይ ደረጃ ክሕዝ እንከሎ፣ ናይ ሳልሳይ ደረጃ ድማ እቲ ነጥብታት ክለቅም ዝወዓለ ዳዊት የማነ ተዓወተላ። ድሕርዚ ንተቐዳደምቲ ሸለው ዝበለ ቁልቁለት እዩ ኣጓኒፍዎም። ጸወታ ድማ ኣብ ቅድሚት ሩዋንዳዊ፣ ኣብ ማእከል ኢትዮጵያዊ ተመስገን ብሩ፣ ኣብ ድሕሪት ድማ ዓባይ ጉጅለ ተኸፋፈለት። ጸወታ ክዛዘም ኣስታት 20 ኪሎ ሜትራት ኣብ ዝተረፈሉ ድማ ዓባይ ጉጅለ ንተመስገን ብሩ ብምውሓጥ ጠመታ ናብ ሩዋንዳዊ ባይኪሴንገ ገበረቶም። ፍልልያ እውን ናብ 1 ደቂቕን 20 ካልኢታትን ኣብጽሓቶም። ውድድራት ክዛዘም ኣስታት 10 ኪሎ ሜትር ኣብ ዝተረፈሉ ዓባይ ጉጅለ ብኤርትራውያን ኣባላት ክለብ ዴልኮን እናተሳሕበትን ንሩዋንዳዊ ፓትሪክ ብምርካብ ናብ ቅጽበታዊ ውድድር እያ ኣምሪሓ። ዕዉት ሳልሳይ መድረኽ ዝኾነ ጆናታን ሬስትሬፖ ድማ ንኻልኣይ ግዜኡ ዕዉት መድረኽ ዙር ሩዋንዳ ብምዃን ተዓወተላ። ብኣዝዩ ጸቢብ ፍልልይ ተሳዕረ ራማይድ ካርዲስ ካልኣይ ክሕዝ እንከሎ፣ ኤርትራውያን ተቐዳደምቲ ናትናኤል ተስፋጽዮንን ሄኖክ ሙሉብርሃንን ድማ ኣብዚ ሓያል ቅጽበታዊ ውድድር ሳልሳይን ራብዓይን ደረጃ ብምሓዝ ደሚቖም ወጺኦም። ቢንያም ግርማይ ሻድሻይ ደረጃ ክሕዝ እንከሎ፣ ኤርትራዊ ሽወደናዊ ዓወት ገብረመድህን ድማ ሻሙናይ ብምዃን ውድድሩ ዛዚሙ። መኽሰብ ደበሳይ ግዜ ከይከሰረ 10ይ ደረጃ ክሕዝ ምኽኣሉ፣ ሓሙሽተ ኤርትራውያን ተቐዳደምቲ ምስ ቀዳሞት 10 ብምዃን ውድድሮም ዛዚሞም ኣለዉ። ሸውዓተ ካልኢታት ዝደሓሩ መሓሪ ተወልደን ዳዊት የማነን መበል 36 ከምኡውን መበል 41 ብምዃን ውድድሮም ዛዚሞም ኣለዉ። ሓለቓ ጋንታ ሃገራዊት ጋንታ ኤርትራ ሲራክ ተስፎም ድማ 53 ካልኢታት ድሒሩ መበል 53 ብምዃን ንዝሓጸረት መድረኽ ዙር ሩዋንዳ ዛዚምዋ። ኣብ ውሉል ግዜ ዝመጸ ለውጢ የለን። ሕጂ እውን ኤርትራዊ ናትናኤል ተስፋጽዮን እዩ ብ17 ሰዓትን 19 ደቂቕን 38 ካልኢታትን መሪሕነት ዙር ሩዋንዳ ጨቢጡ ዘሎ። ብ2 ደቂቕን 11 ካልኢታትን ዝደሓረ ሩዋንዳዊ ኣባል ክለብ ስኮል ኣድሪያን ሺቱ ኣካዳሚ ዝኾነ ሳሙኤል ሙግሻ ካልኣይ ብምዃን ክስዕቦ እንከሎ፣ ወዲ 25 ዓመት ደቡብ ኣፍሪቃዊ ኣባል ክለብ ፕሮታጅ ዝኾነ ማይን ኬንት ድማ ብ3 ደቂቕን 22 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ቢንያም ግርማይ ብ4 ደቂቕን 41 ካልኢታትን ተበሊጹ መበል ሻድሻይ ደረጃ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ብ4 ደቂቕን 46 ካልኢታትን ድሒሩ መበል ሓምሻይ ብምዃን ምስ ቀዳሞት 10 ዝርከቡ ኤርትራውያን ተቐዳደምቲ እዮም። ዳዊት የማነ 5 ደቂቕን 49 ካልኢታትን ድሒሩ መበል 14፣ መኽሰብ ደበሳይ 8 ደቂቕ ድሒሩ መበል 19፣ ሲራክ ተስፎም 8 ደቂቕን 44 ካልኢታትን ድሒሩ መበል 22፣ መሓሪ ተወልደ 10 ደቂቕን 13 ካልኢታትን ድሒሩ መበል 25 ደረጃ ብምሓዝ ናብ ናይ ጽባሕ ሻድሻይ መድረኽ ዙር ሩዋንዳ ክኣትዉ እዮም። ኣብ ናይ መንእሰያት ዝተሓዝ ግዜ ናትናኤል ተስፋጽዮን እዩ መሪሕነት ሒዙ ዘሎ። ናትናኤል ንሳሙኤል ምጉሻ መሪሑ እዩ ኣብ ኮርሻ ብሉጽ መንእሰይ እውን ተቐሚጡ ዘሎ። ኣብ ናይ ዓቐብ ዝተሓዘ ነጥቢ ኣባል ክለብ ፔትሮ ዴ ሉዋንዳ ዝኾነ ካርሎን ኢቫን ብ35 ነጥቢ መሪሕነቱ ከደልድል ከሎ፣ ኤርትራዊ ዳዊት የማነ 30 ነጥቢ ብምሓዝ ካልኣይ ደረጃ ሒዙ ይስዕቦ ኣሎ። ኣብ ናይ ነጥቢ ዝተሓዝ ግዜ ሕጂ እውን ዳዊት የማነ እዩ ኣብ መሪሕነት ዘሎ። ዳዊት 21 ነጥቢ ብምውህላል እዩ ነቲ ካልኣይ ኮይኑ ዝስዕቦ ዘሎ ኢትዮጵያዊ ተመስገን ብሩ ብ11 ነጥቢ መሪሑ ኣብ ቀዳማይ ደረጃ ዝርከብ። ብጋንታታት ኣብ ዝተሓዝ ግዜ ሃገራዊት ጋንታ ኤርትራ ሕጂ እውን መሪሕነታ ዓቂባ እያ ወጽያ። ኤርትራ ነታ ካልኣይቲ ኮይና ትስዕባ ዘላ ኢጣልያዊት ክለብ ኣንድሮኒ ጆካቶሊ ሳደርሚሽ ብ3 ደቂቕን 2 ካልኢታትን እያ ፈልያታ ዘላ። ናይ ሳልሳይ ደረጃ ቦታ ድማ ብእስራኤላዊት ክለብ እስራኤል ስታርትኣፕ ኔሽን ተታሒዛ ኣላ። ሻድሻይ መድረኽ ውድድር ዙር ሩዋንዳ ጽባሕ ካብ ሙሳንዘ ተበጊሱ ኣብ ሙሃንዘ ዝዛዘም ናይ 127.3 ኪሎ ሜተር ውድድሩ ክቕጽል እዩ። ሓምሻይ መድረኽ ዙር ኢሜሬት 2020 ሎሚ ኣብ ሰዓታት ቅድሚ ቀትሪ ናይ 162 ኪሎ ሜተር ውድድሩ ኣብ ተሰላሰለሉ፣ ኣባል ክለብ UAE ቲም ኤሜሬትስ ዝኾነ ታደጅ ፖጋካር ብ3 ሰዓትን 48 ደቂቕን 53 ካልኢታትን ብምዝዛም ዕዉት ኮይኑ ኣሎ። ካዛኺስታናዊ ኣሌክሲ ኩሽቼንኮ ግዜ ከይከሰረ ካልኣይ ደረጃ ክሕዝ እንከሎ፣ ወዲ ብሪጣንያ ኣዳም የትስ ድማ ሳልሳይ ብምዃን ውድድሩ ዛዚሙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣብዛ ተሪር ዓቐብ ዝዛዘመት መርሃዊ ቅዱስ 3 ደቂቕን 7 ካልኢታትን ድሒሩ መበል 45 ደረጃ ክሕዝ እንከሎ፣ 3 ደቂቕን 35 ካልኢታትን ዝደሓረ ናትናኤል ብርሃነ ድማ መበል 51 ብምዃን ውድድሮም ብሰላም ዛዚሞሞ። ኣብ ውሉል ግዜ ኣዳም የትስ ብ20 ሰዓትን 35 ደቂቕን 4 ደቂቕን መሪሕነት ክሕዝ እንከሎ፣ ታዲሽ ፖስካር ድማ ብ1 ደቂቕን 7 ካልኢታትን ድሒሩ ካልኣይ ደረጃ ሒዙ ይስዕቦ። ናይ ሳልሳይ ደረጃ ቦታ ድማ ብኣባል ክለብ ኣስታና ኣሌክሲ ሉቺሼንኮ ተታሒዛ ኣላ። ኤርትራውያን መርሃዊ ቅዱስን ናትናኤል ብርሃንን ሎሚ ኣብ ደረጃታት ውርድ ብምባል፣ መርሃዊ ቅዱስ ብ6 ደቂቕን 10 ካልኢታትን ድሒሩ መበል 26፣ ናትናኤል ብርሃነ ድማ ብ8 ደቂቕን 23 ካልኢታትን ተበሊጹ መበል 40 ደረጃ ብምስራዕ ናብ ናይ ጽባሕ ሻድሻይ መድረኽ ክኣትዉ እዮም። ሻድሻይ መድረኽ ዙር ኢሜሬትስ ጽባሕ ካብ ኣልሩዋይስ ተበጊሱ ኣብ ኣልሚርፋ ናይ ዝዛዘም ናይ 158 ኪሎ ሜተር ውድድር ተሰሪዕሎም ኣሎ። ግጥማት ሻምፒዮንስ ሊግ ኤሮፓ ትማሊ ምሸት እውን ብክልተ ጸወታታት ተኻይዱ ኣምስዮም። ኣብዚ ምሸት ካብ ዝተኻየዱ ዓበይቲ ጸወታታት ዝዓበየን ኣቓልቦ ዝተዋህቦን ንልቢ ኣፍቀርቲ ስፖርት ቃንዩ ዝቐነየን ጸወታ ኣብ ስታድዮም ሳንቲያጎ በርናቡ ኣብ መንጎ ክለባት ሪያል ማድሪድን ማንቸስተር ሲቲን እዩ ነይሩ። ኣብዚ ጸወታ ብወገን ክልተ ብሉጻት ዓለምቲ ኩዕሶ እግሪ ዓለምና ዚነዲን ዚዳን፣ ፐፐ ጓርዲዮላን ብሉጽ ታክቲካዊ ቅልስ ከካይዱ ዝተገመተ ጸወታ፣ ማእከላይ ዳኛ ጸወታ ምጅማሩ ትሕብር ፊስካ ምስ ሃረመ ኣትሒዙ ክሳብ ፍጻሜ ጸወታ ቅልጡፍ ምቅብባል ኩዕሶ ዝተረኣየሉ ጸወታ እዩ ነይሩ። ማንሲቲ ኣብ መበል 21 ደቂቕ ናይ ጸወታ ብመንገዲ ንቦታ ሰርጂዮ ኣጉዌሮ ተኪኡ ኣብ ሜዳ ዝተራእየ ብራዚላዊ ጋብርኤል ጀሰስ ዘካየደታ ብልጽቲ ፈተነ ብሓላው ልዳት ቲቮ ኩርቱዋ ክትዕገት እንከላ፣ ሪያል ማድሪድ ብወገና ብመንገዲ ፈረንሳዊ ካሪም ቤንዜማ ዝገበረታ ፈተነ እውን ሓላው ልዳት ማንሲቲ ብራዚላዊ ኤደርሰን ሞራስ ብብሉጽ ክእለት ክዓግታ እዩ ተራእዩ። ጸወታ ድማ ንዕረፍቲ ብዘይ ዝኾነ ሸቶ ባዶ ባዶ እዩ ኣምሪሑ። ድሕሪ ዕረፍቲ ኣብ ዝጀመረሉ እውን ዝሕል ኢሉ እኳ እንተነበረ፣ ኣብ መጀመርያ 60 ደቂቕ ናይ ጸወታ ግን ኣርጀንቲናዊ ተኸላኻሊ ማንሲቲ ኒኮላስ ኦታሜንዲ ካብ ወዲ ጋንትኡ ካውንደጋን ዝመጸቶ ብግቡእ ዘይተቖጻጸራ ኩዕሶ ብተጻዋቲ ሪያል ማድሪድ ክምንጠል እንከሎ፣ ካይል ዎልከር ደጊሙ ብግቡእ ክኣልያ ዘይከኣለ ኩዕሶ ኣብ ረብሕኡ ዘውዓለ ብራዚላዊ ናይ ክንፊ ኣጥቃዒ ክለብ ሪያል ማድሪድ ቪኒሲየስ ጁኒየር ኣብ ክሊ ልዳት ማንሲቲ በይኑ ዝነበረ ኢስኮ ዘቐበሎ ኩዕሶ ኢስኮ ናብ ሸቶ ብምልዋጥ ንሪያል ማድሪድ መሪሕነት ከትሕዛ ከኣለ። ድሕሪ እዛ ሸቶ ተጻወትቲ ማንቸስተር ሲቲ ንጸወታ ብምቁጽጻር ሸቶ ንምርካብ ንልዳት ሪያል ማድሪድ ብተደጋጋሚ ክኹሕኩሕዎ እዮም ተራእዮም። ድሕሪ 18 ደቂቕ ቤልጂማዊ ብሉጽ ኣካፋሊ ክለብ ማን ሲቲ ኬቪን ዴብሩይነ ኣብ ክሊ ልዳት ሪያል ማድሪድ ዝሃንደሳ ኩዕሶ ብራዚላዊ ጋብርኤል ጂሰስ ናብ ሸቶ ብምልዋጥ ንክለቡ ማን ሲቲ ከመዓራርያ ክኢሉ። ኣብ መበል 82 ደቂቕ ንበርናርዶ ሲልቫ ቀይሩ ናብ ሜዳ ዝኣተወ ናይ ክንፊ ኣጥቃዒ ማንቸስተር ሲቲ ራሂም ስተርሊን ብተኸላኻሊ ክለብ ሪያል ማድሪድ ዳኒ ካርባሃል ኣብ ክሊ ሳንዱቕ ፍጹም ቅላዕ ተሓንኪሉ ብምውዳቑ ማን ሲቲ ፍጹም ቅላዕ ረኺባ። ነዛ ፍጹም ቅላዕ ሓላፍነት ዝወሰደላ ኣብዛ ምሸት ንቀዳመይቲ ሸቶ ማን ሲቲ ዝሃንደሰ ኬቪን ዴብሩይነ እዩ ነይሩ። ዴብሩይነ ድማ ምስ ወዲ ሃገሩ ሓላው ልዳት ቲቮ ኩርቱዋ ተፋጢጡ ፍጹም ቅላዕ ንኮርቱዋ ንጸጋም ብምዝላል ከይተጋገዩ ኣመዝጊብዋ። ማንቸስተር ሲቲ ድማ ኣብ ሜዳ ሳንቲያጎ ቦርናው ንሪያል ማድሪድ 2 ብ1 ክትመርሓ ክኢላ። ጸወታ ኣብ ምዝዛሙ ብራዚላዊ ጋብርኤል ጂሰስ ብድኽመት ተኸላኸልቲ ሪያል ማድሪድ ዝረኸባ ኩዕሶ ሒዙ ልዳት ሪያል ማድሪድ ኣብ ተጸግዓሉ፣ ብድሕሪኡ ዝስዕቦ ዝነበረ ሓለቓ ጋንታ ሪያል ማድሪድ ሰርጂዮ ራሞስ፣ እዚ ብራዚላዊ ቅድሚ ናብ ሳንዱቕ ፍጹም ቅላዕ ክለቡ ብምብጽሑ ኣብ ልዕሊ ተጻዋታይ በደል እዩ ፈጺሙ። ማእከላይ ዳኛ ናይቲ ምሸት ኢጣልያዊ ዳንኤሌ ኦርሳቶ ንፍቕሪ ቀይሕ ካርድ ዘይወጻሉ ራሞስ ቀይሕ ካርድ ብምምዛዝ ካብ ሜዳ ኣባረሮም። ምዱብ ግዜ ምእካል ድማ ሪያል ማድሪድ ኣብ ሜዳ ብማንቸስተር ሲቲ 2 ብ1 ተረቲዓ። በዚ ዓወት ተሓጊዛ ማን ሲቲ ኣብ ልዕሊ ሪያል ማድሪድ ኣብ ታሪኻ ቀዳማይ ዓወት ከተመዝግብ ክኢላ ኣላ። ብዘይካዚ ትማሊ ምሸት ብቀይሕ ካርድ ዝተባረረ ሰርጆ ራሞስ ኣብ ሻምፒዮንስ ሊግ ኤሮጳ መበል ራብዐይቲ ቀይሕ ካርድ ክወስድ ምኽኣሉ ምስቶም ዝበዝሐ ቀይሕ ካርድ ኣብ ሻምፒዮንስ ሊግ ዘለዎም ዝላታን ኢብራሂሞቪችን ኤድጋር ዴቪድስን ተመዓራርዩ ኣሎ። ናይ መልሲ ግጥም ናይዘን ክልተ ክለባት ድሕሪ ሰለስተ ሳምንታት ኣብ ከተማ ማንቸስተር ኣብ ስታድዮም ኢትሓድ እዩ ክካየድ። ኣብ ተመሳሳሊ ሰዓት ፈረንሳዊት ክለብ ሊዮን ንኢጣልያዊት ክለብ ጁቬንቱስ ዓዲማ እያ ገጢማ። እዚ ኣብ ስታድዮም ግሩፓማ ፈረንሳ ዝተኻየደ ጸወታ ኣብ ሜዳኣ ዝገጠመት ሊዮን 1-0 ተዓዊታ ወጽያ። ሊዮን ኣብዚ ምሸት ዘዐወተታ ሸቶ ካብ ሉካስ ቶሳርድ እያ ኣብ መበል 31 ደቂቕ ረኺባታ። እዛ ሸቶ ንቶሳርድ ኣብ ታሪኽ ሻምፒዮንስ ሊግ ቀዳመይቲ ሸቶ እያ። በዚ ዓወት ተሓጊዛ ፈረንሳዊት ክለብ ሊዮን ኣብ ልዕሊ ጁቬ ፈላሚ ዓወት ከተመዝግብ እንከላ፣ ኣብዚ ጸወታ ጁቬ ኪንዮን ሸቶ ዕላማ ዝገበረ ፈተነታት ዕላማ ዝሃረመ ፈተነ ከይገበረት እያ 90 ደቂቕ ኣኺልዋ። ኣብ ጸወታ ጁቬ ተጻዋታይ ማቲያስ ዘሊኽ ጸወታ ኣብ ኣጋ ምዝዛሙ ብማህረምቲ ብምኽሳራ ንጸወታ ብጎደሎ ተጻወትቲ እያ ክትዛዝሞ ተገዲዳ። ድሕሪ 2012 ዓመተ ምህረት ንፈለማ ግዜ ኣብ መድረኽ ኣውዲቕካ ምሕላፍ ሻምፒዮንስ ሊግ ዓወት ዘመዝገበት ፈረንሳዊት ክለብ ሊዮን ኣብዚ መድረኽ ኣብ ሜዳ ካብ ዘካየደቶም ትሽዓተ ናይ ኣውዲቕካ ምሕላፍ ጸወታ ስዕረት ኣይጠዓመትን ዘላ። ኣብ ሸውዓተ ዓወት ኣብ ክልተ ድማ ማዕረ ተፈላልያ ኣላ። ጁቬንቱስ ካብ 11 ኣብ ቀዳማይ እግሪ ተሳዕረቶ ናይ ኣውዲቕካ ምሕላፍ ጸወታታት ኣብ ሓሙሽተ ኣጋጣሚ ኣብ ካልኣይ እግሪ ብዘመዝገበቶ ዓወት ናብ ዝቕጽል መድረኽ ክትሓልፍ ክኢላ ኣላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።